ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይልና ደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲነማ ሰመረ፣ ኣብ ሲነማ ሰመረ፣ ጥዑሙ ዝመቀረ፣ ልዑል እዩ ዓቕማ፣ ኮሜዲ፣ ድራማ፣ ዕላላት፣ ዋዛታት፣ ስፖርት፣ ፊልምታት። ሰለስተ ቆልዑ ጠኒሱ ዝወለደ ሰብኣይ። ሰላምን ጥዕናን ንዓኹም ይኹን ክቡራት ተኸታተልቲ ሲኔማ ሰመረ፣ ከመይ ጸኒሕኩም? ከምቲ ወትሩ ንዓኹም ንምሕጓስ እነካይዶ ዘለና ጻዕርታት ንሕጂ እውን ንዓኹም ይበቅዕ እዩ ዝበልናዮ መደብ ኢና ኣዳሊናልኩም ዘለና። ክቡራት ተኸታተልትና፣ በዚ ነቕርበልኩም ዘለና መደባት ዓጊብኩም ትምህርትን ሓበሬታን ትቐስሙ ክትህልዉ እናተመነና፣ ናይ ሕጂ መደብና ክሳብ ፍጻሜ ብጽሞና ሰሚዕኩም ርእይቶኹም ከተካፍሉና ኢና ንላበወኩም። ብወገነይ ናብዚ ሎሚ ሒዝናልኩም መጺና ዘለና መደብ የስግረኩም። ሰናይ ምክትታል። ደቂ ሰባት ኣብ ጉዕዞኦም ዘይፈተንዎ ነገር ዳርጋ እናሃሰሰ እዩ ዝመጽእ ዘሎ። ብምዕባለ ተሓጊዞም ድማ ነቲ ዘይተበጽሐ ክበጽሑ ወትሩ ምስ ተመጣጠሩ እዮም። ዝተዋህበካ ምቕባል ቀጻልነቱ ዝወሓስ መድሃኒት እዩ። ዓለም ፍጹም ምሉእነት ዝበሃል የብላን። ግን ከኣ ንዘለካን ንዝተዋህበካን ከም ዘለዎ እንተ ኣፍቂርካዮ ንዓለም ክትከስበላ ልዑል ተኽእሎ ኣሎ። ኣብዚ ግዜ እዚ ግን ኣምላኽ ኣብ ጌጋ ኣካል ፈጢሩኒ ዝብሉ ብዙሓት ሰባት ጫጪሖም እዮም ዝርከቡ። ከም ዊንትኦም ክኾኑ ከኣ ካብ ጓል ናብ ወዲ፣ ካብ ወዲ ናብ ጓል ብዘይ ዝኾነ ጸገም ጾታኦም ክቕይሩን ድብልቕላቕ ጾታ ክሕዙን ልሙድ ተርእዮ ኮይኑ ኣሎ። ምስ ሰብኣዊ መሰል ስለ ዘተኣሳስርዎ ከኣ ኣብ ዓለም ዓብላልነቶም ብርኡይ ለውጢ እዩ ክብ ኢሉ ዘሎ። ንሎሚ ከም ኣብነት እነቕርበልኩም ሰብ እምበኣር ብነብሰ ጾር ሰብኣይ ዝፍለጥ ቶማስ ትሬስ እዩ። ካብ እንግሊዛዊት መበቆል ዘለዋ ኣደን ካብ ኮርያን ፊሊፒኖን መበቆል ዘለዎ ኣቦን ኣብ 1974 ኣብ ሆንሉ እትበሃል ከተማ ሃዋይ እዩ ካብ ክልተ ኣሕዋት ቦኽሪ ገዛ ኮይኑ ተወሊዱ። እንተኾነ ስድራ ቤቱ ናብ ሃዋይ ስለ ዝገዓዙ ክሳብ ስድርኡ ዝፍለ ኣብ ሃዋይ እዩ ዓብዩ። እቲ ኣምላኽ ዝሃቦ ጾታ ድማ ጓል እዩ ዝነበረ። ቤቲ ዝብል ስም ድማ ነበራ። ቤቲ ኣብ ዕድመ ግርዝውና ኣብ ዝበጽሓትሉ ግዜ ኩሉ ባህጊኣ ጽብቕቲ ጎርዞ ስለ ዝነበረት ኣብ ዝተፈላለየ ውድድር ፋሽን ሾው ከም ዝተሳተፈ እዩ ዛንታኣ ዝገልጾ። ከም ውጽኢቱ ድማ ኣብቲ ህቡብን ተፈታውን ዝኾነ ውድድር ሚስ ፔጀንት ከም ዝተዓወተት እዩ ዝፍለጥ። ለይለይ ዝበለት ጽብቕቲ ጓል ኮይና ከኣ ምስ ኩሉ ተፈታውነታ ናብ ኮሌጅ ኣምርሐት። ኣብ 1996 ከኣ ቤቲ ኣብ ዩኒቨርሲቲ ሃዋይ ብቐዳማይ ዲግሪ ብዓውዲ ሄልዝ ሳይንስ ተመረቐት። ጎኒ ጎኒ ከኣ ናይ ታይኮንዶ ውድድራት ትነጥፍ ብምንባራ ክሳብ ናይ ብላክ በልት ማዕረግ ክትበጽሕ ከኣለት። ብኹሉ ዕዉት ዝኾነ ህይወት እናመርሐት ከላ፣ በቲ ንሳ ትገልጾ መሰረት ካብ ውሽጣዊ ስምዒት ዝተበገሰ ኩሉ ግዜ ወዲ ወዲ ኮይና ይስምዓ ስለ ዝነበረ ከኣ ኣብ 2002 ምስ ነብሳ ብምዝራብ ወዲ ክትከውን ወሰነት። መጥባሕቲ ብምክያድ ድማ ክልተ ኣጥባታ ኣቑረጸተን። ኣብ ርእሲ ናይ ጾታ ድማ ናይ ወዲ ወሲኻ ቀየረቶ። ብቐጻሊ ቴስቶስትሮን ዘዕቢ መድሃኒት ብምውሳድ ድማ ኣብ ገጻ ጭሕሚ በቒሉ ሙሉእ ብሙሉእ ናብ ወዲ ተቐየረት። ቤቲ ዝብል ሽም ተኣልዩ ድማ ብቶማስ ትሬስ ተተክአ። ቶማስ ድሕሪ ዓመት ኣብቲ ብቐጻሊ ዝመላለሶ ዝነበረ ጂም ሓንቲ ናንሲ እትበሃል መንእሰይ ተላለየ። ብዙሕ ከይጸንሐ እውን ኣብ ፍቕሪ ወደቐ። ኩሉ እንታይነቱ ከይሓብኣ ዝገለጸላ ናንሲ እውን ኣፍቀረቶ። ብፍቕሪ ተጓዒዞም ከኣ ኣብቲ ንሓዳር ድሉዋት ኮይኖም ኣብ ዝወሰኑሉ ግዜ ተመርዓዉ። ውሃ ዘበለ ሓዳር ድማ መስረቱ። ድሕሪ 2 ዓመት ከኣ ውላድ ክወልዱ ተሰማምዑ እሞ ኣብ ሕክምና ምስ ከዱ ግን ዘሕዝን ዜና ሰምዑ። ማህጸን ናንሲ ዋላ እኳ ቅድሚ ሕጂ ክልተ ኣዋልድ እንተወለደት ድሕሪ ደጊም ግን ዕሸል ክዓቁር ከም ዘይክእል እዮም ተነጊሮም። ደሓር ግን ብናይ ቶማስ ሓሳባት ኩሉ ኣብ ናቱ ዝኸውን ማለት ኣርቲፊሻል ማህፀንን ዝተለገሰ ዘርኢ ወዲ ተባዕታይን ገይሩ ዕሸል ክዓቁር ወሰነ። ነዚ ከተግብር ድማ በቲ ክኢላታት ዝሃብዎ ሓበሬታ ተመሪሑ ነቲ ንወዲ ክቕይሮ ዝወስዶ ዝነበረ ናይ ቴስቶስትሮን መድሃኒት ብምቁራጽ ነቲ ናይ ጓል ባህርያቱ ክጥቀመሉ ጀመረ። ከም ውጽኢቱ ኸኣ ድቂ ሒዙ ከም ተራ ደቂ ኣንስትዮ ዕቤት ከብዱ እናተፈልጠ ኸደ። ቶማስ ኣብ ማሕበር LGBT ልዑል ዝናን ሓላፍነትን ስለ ዘለዎ ነፍሲ ወከፍ ዕቤት ጥንሱ እናሰኣለ ኣብ ማሕበራዊ መራኸቢታት ክዝርግሖ ጀመረ። ኣብ ዝሓጸረ ሰዓታት ድማ ዓለም ሙሉእ ኣዛረበ፣ ብፍላይ ከኣ ደቂ ተባዕትዮ። ኣሉታዊ ዘረባታት ወሓዞ፣ ናይ ምንፍርራሕ መልእኽትታት ከኣ ክስደደሉ ጀመረ። ቶማስ ግን ቅንጣብ እውን ትኹን ዕጅብ ከይበሎ ስእልታቱ ክዝርግሕ እናሻዕ ተራእየ። ዕሸል ን9 ወርሒ ኣብ ማህፀኑ ኣቑጢሩ ድማ በኹሪ ጓል ተበኮረ። ሱዛን ድማ በልዋ። ኣብቲ ፍጻሜ ንብዙሓት ሰባት ዘዛረበ ቶማስ ነቲ ህፃን እንታይ እዩ ክኸውን ኣብ ማህፀን ዓቒሩ ኢሒሉ ዝወለዳ ኣዲኣ ዶ ዋላስ ወላዲኣ ጥራይ? ኣቦነትን ኣደነትን ሕውስውስ ስለ ዝበሎ ኸኣ ንሰባት ሕርብት በሎም። ከም ሳዕቤኑ ኸኣ መራኸቢ ማዕከናት ኣዝዩ ኣካታዒ ዛዕባ ኾነ። ካብ ብዙሓት ኣሰብኡት ከኣ ተግሳጽን ጸርፍታትን ከም ማይ ዘነቦ። ብኣንጻሩ ግን ንብዙሓት ጸወትኦም ዝቐየሩ ሰባት ፍናንን ደሪቡ ክሕብኖም ጀመረ። ከም ሞዴል ወሲዶም ከኣ ዝተፈላለየ ጽፍሕታት ሃብዎ። ኣብ 2008 ቶማስ ምስታ ውሪቲ በዓልቲ ጸጋ ኦፕራ ኣብ ዝገበሮ ቃለ መሕተት ነቲ ናይ ምውላድ ኣመልኪታ ምስ ሓተተቶ፣ ቆልዓ ምውላድ ናይ ወዲ ወይ ጓል ድሌታት ኣይኮነን፣ ናይ ሰባት እዩ ብምባል መሰል ከም ዘለዎን ጾታዊ ፍልልይ ከም ዘየድልን ብወግዒ መስከረ። ቶማስ ኣብ 2009 ድማ ካልኣይ ህፃን ወዲ ተበኮረ። ቁሩብ ከይጸንሐ ድማ ኣብ 2010 ሳልሳይ ህፃን ወዲ ወለደ። ብጠቕላላ ድማ ሓንቲ ጓልን ክልተ ኣወዳትን ወለደ። እቲ ንዕኡ ዘይነጸረሉ ጉዳይ ግን ኣብ መጻኢ ኣብቶም ደቁ ዘስዕቦ ተነጽሎን ሃስያን ከቢድ ምዃኑ ዘይምግንዛብ እዩ። በቲ ዝገብሮ ቅያ ድማ ኣብቲ ዓመት ኣብ መዝገብ ክብረ ወሰን ጊነስ ናይ ፈለማ ምርዑ ሰብኣይ ቆልዓ ዝተበኮረ ተባሂሉ ሰፈረ። ቶማስ ብዘጥረዮ ስምን ዝናን ገንዘብ ስለ ዝኸዓበተ ወናኒ መፍረ ማልያታትን ዌብሳይትን ብምዃን ከኣ ኣብ ህይወቱ ጽቡቕ ገስጋስ ከርኢ ጀመረ። ብዙሕ ገንዘብ እውን ከኸዓብት ተራእየ። እንተኾነ እቲ ዘገርም ነገር ቶማስ ምስታ ዝምክሓላ ዝነበረ በዓልቲ ቤቱ ኣብ 2012 ናይ ፍትሕ ፋይል ከፈተ። ከም ሳዕቤኑ ኸኣ ኣብቲ ናይ ዳንነት ጉዳይ ቶማስ ብሰብኣይ ክንሱ ባዕሉ ስለ ዝወለዶም እቶም ቆልዑ ምስኡ ድዮም ክጸንሑ ምስ በዓል ቤቱ ኣጠራጠሮም። ንዕኡ ዝምልከት ሕጊ ቅድሚ ሕጂ ስለ ዘይተነድፈ ከኣ ብድሆ ክፈጥረሎም ጀመረ። ኣብ መወዳእታ ግን ሕጊ ኣሪዞና ንመርዓ ሶዶም ዝምልከት ክሳብ ዝነድፍ እቶም ቆልዑ ምስ ቶማስ ክዓብዩ ተወሰነ። ናንሲ ኣዲኦም ከኣ ኣብ ሰሙን ሰለስተ ግዜ ከክልተ ሰዓት ጥራይ ክትበጽሖም ተፈቕደላ። ሕጊ ኣሪዞና ኣብ 2014 ድሕሪ ምንዳፉ እቲ ፍትሕ መዕለቢ ተገብረሉ። ቶማስ ዳግማይ ብምምርዓው ከኣ ኣምበር እትበሃል ሰበይቲ ኣእተወ። ንሳ ዝወለደቶ ካልእ ቆልዓ ኣምጺኦም ከኣ ኣብ ፎኔክስ ኣሪዞና ብሓንሳብ ይነብሩ ኣለዉ። ኣብዚ ግዜ እዚ ኸኣ ኣብ ኣሪዞና ምክትል ኣቦ ወንበር ናይ LGBT ኮይኑ ዝተፈላለየ ጎስጓሳት ኣብ ምክያድ እዩ ዝርከብ ዘሎ። ኣብ ህይወቱ ዝተመርኮሰ ዝተፈላለየ መጽሓፍትን ሰነዳዊ ፊልምታትን ከኣ ተሰሪሕሉ ከም ዘሎ እዩ ዝፍለጥ። ሕሉፍ ሓሊፎም እውን ኣብ ከተማ ለንደን ሓወልቲ ሃኒጾምሉ ከም ዘለዉ እዩ ዝሕብር። ብተወሳኺ እዛ ኣብ 2008 ዝተሰነደት ናይ ታሪክ ህይወቱ ፊልም እታ ዝለዓለ ገንዘብ ዘኻዕበተት ሰነዳዊት ፊልም ኮይና እያ ትርከብ ዘላ። ኣብ መጽሔታት እውን ሓደ ካብቶም 10 ዝበለጹ ጽሑፋት ከም ዝተባህለ እዩ ዝግለጽ። ከም ውጽኢቱ ኸኣ ዝተፈላለዩ ሽልማት ክዓትር በቒዑ ይርከብ ኣሎ። ቶማስ ሓደ ካብቶም ናይ ሰዶማውያን ንፉዓት ጸሓፍቲ ዝተፈላለዩ ዓንቀጻት ከም ዝኸውን እውን ይንገረሉ እዩ። ነቲ ዝተመክረሉ ህይወት ሰዶምን ምቅያር ጸወታን ከኣ ሓደ ካብቲ ኣበርቲዑ ዝጽዕረሉ ስርሑ ከም ዝኾነ እዩ ዝዛረበሉ። ኣብ ዝተፈላለየ ኣህጉራውያን መደበር ቴሌቭዥናት ከኣ ወግሐ ጸብሐ ብምቕራብ ከኣ ኣብ ንጡፍ ምጉስጓስ ይርከብ ኣሎ። እምበኣርከስ ዝኸበርኩም ተኸታተልትና ንሎሚ ዝበልናዮ ትሕዝቶ እዚ ዝሰማዕኩሞ እዩ ነይሩ። በዚ መደብ ዓጊብኩም ክትኮኑ እናተመነና ኣብ ቀጻሊ ብኻልእን ሓድሽን ትሕዝቶ ክሳብ ንመጻኩም ጸጽቡቑ ንዓኹም ይኹን። ብዛዕባ መደባትና ዘለኩም ርእይቶ ኾነ ነቐፌታ ክትጽሕፉልና እናተሓሳሰብና ነቶም ነዛ ቻነል ሓደስቲ ዝኾንኩም ሰባት ድማ ሳብስክራይብ ብምግባር ነታ ደወል ምልክት ብምጥዋቕ ተኻፈልቲ መደባትና ብምዃን ዝተፈላለዩ መሃርትን ኣዘናጋዕትን መደባት ክትከስቡ ብኽብሪ ንዕድመኩም። ንዕድመኩም። እቲ ዝቕጽል መደባትና ኣብ ሰሰዓቱ መታን ክበጽሓኩም ከኣ ሳብስክራይብን ሼርን ብምባል እጃምኩም እዩ እሞ ኣይትረስዑና እናበልና ምክትታልኩም ኣዚና እናመስገና ኣብ ቀጻሊ ብኻልእ መሃርን ኣዘናጋዕን ትሕዝቶታት ክሳብ ንራኸብ ንሕና እውን ብወገንና ምስ ዝተረፉ መደባት ንሓድገኩም። ሰሰናዩ።